برودكشن كما تخونوا كما اللهم مساخم زلخو حوهم غري ازي نري زلنا اب حالين اي كار جراج وي كان ماكينه معشقي بوتا زنبره اب تحتاي فيرست فلور وي اب بيزمنت زوعي انتايو حدش رينوفيشن اندا سرحنا خلنا ازي نري زلنا تفاحير زلو ني بازروم شاور تويلت وي كومون سينك تفاحر بوتاي كمزي نري زلنا روحو كيكتنا زحمد مفحر متجمبرنا اتي انصاوراقي زخونه ناي معدناوي ترئيتات سلا زرعايه كاون زفحرنا امني مسمس زبل ويكا زقلت كمزي جلاس عينه سلا زتقلت مستوانتات تيست خنغورينا سلا زبلني تيست خساب زغبرو وغن انا تقريبا زنوركو بلامين ويكا نايدراوليكو زتقوملهم عينتات مسارحتي ወይ ድማ እቶም አንግላት ዝጽውዑ ጆይንት እቶም ካፕሊን ወይ ካ ኤልቦው ዝበሃሉ እንታይ ይስማቶም ይስሑ አበይ ክንጥቀመሎም ንኽእል ኩሉ ጽሒፈ ወይ ካ ማለት ኩለን ቀሪበና ኣለወተን መሳርሒ ንአን በኸመይ ከም ዝላገባ እቲ ናቱ መላገቢ እቲ ሰሜንት ወይ ካ ፕራይመሪ ንጥቀመሉ አበይናይና ወይ ካ ዓይነታት ፒቪሲ ክንደይ ዓይነት ፒቪሲ ከም ዘሎ የተፍልልያቱ አምንታይና እንጥቀመሉ ማለት እዚ ኩሉ ሓደ ዓይነት እቲ አንግልስ ወይ ካ እቲ ኤልቦው ንብሎ ኣብ ናይ ኮፐር ወይ ካ ኣብ ናይ ፒቪሲ ናይ ማይ ላይን ክንብሎ ንኽእልና ስለዚ ሰናይ ምክትታል ሰላም ንዓኹም ያዋት ከመይ ትኾኑ ከመይ ኣለኹም ንሎሚ ከም ዝትሪእዎ ዘለኹም ወርቂ ረኺብና ኣለና ኣብቲ ቦታ ደራኹም እሱ ድማ እንታይ እዩ ገናቶም ኦነርስ ቴስት ክገብርዎ ተጣዋዲዮምና ስለ ዘለዉ ወርቂ مخانو خرجانو خساب شو درجانو زين انت حساب مزين اللي كان مستري ولا هم زلزلوا دك حاوبوتات فلامينيوم مالتي ويكاس دراوليكون يعني عندنا من البعض just basic information ده يبقون قال لي this PVC تناي بلاستيك عينتي كم زتري ولا هم بدلوا بسايزي دلوا 3 إنش له 2 إنش له ኢንችን ሀፋሎ ኢንችን ኮረራሎ 1 ኢንች ሎ ሳይዝ ይፋላለይ ማለት ሞስትሊ አብ ናይ ቶይሌት ወይ ካ ድሬን ላይን እንጥቀመለን ኮይኑ እቲ 4 ኢንች 3 ኢንች አሎ አብ ናይ ሻወር እንሕር ኮይኑ ካ ስፔሻሊ ስታንድ ሻወር እንሕር ኮይኑ ናይ 2 ኢንች ሳይዝ ዘሎ ፓይፕ ንጥቀም አብ ሲንክ ወይ ካ ናይ ክሽነ ወይ ናይ ባዝሩም ዘለኻ ናይ ክሽነ እንሕር ኮይኑ ኢንችን ሃፍ ንጥቀም ኣብ ናይ ሲንክ ዘሎ ድሬንካ ኢንችን ኮረሪ ማለት እዩ ምናልባት ኣብቲ ፍልልያቱ እዚ ናይ ኢንች ሓደ ኢንችን ፈረቃን ዘለዎ ሳይዝ እዚ አንሪያ ዘለና ድማ ካፕሊን ትበሃል ካፕሊን ማለት ክልተ ቦታ ምስ ተሓጽረና እቲ ናትና ፓይፕ ናይ ሓጺርና እዚያ ሳይዛ ልክዕ ካፍታ ፓይፕ ዕብይ ዝበለተ ካፕሊንካ ወይ ከዓ ኮኔክተርካ ካፕሊን ጆይን መግበሪት በዝኻ ተኻራይ ትምሲና ጆይን ክንገብራ ንኽእል ካፕሊን ይበሃል ማለት እዩ ካፕሊን ማለት ካፕል መጻምቲ ማለት እዩ ምሽ መጻምቲ እናርፈና ሄጂ ንኽልቲ ዘሎ ኣብቲ ዝሓፀረና ቦታ ኮኔክት ትገብረና ካፕሊን ትበሃል እዚኣ ማለት እዩ ካልእ ኣብዚ እንድሕሪኢኹሞ ፒቪሲ ክንሰርሕ ከለና ኩሉ ግዜ እንታይ ኣሎ ፍልልነት ኣለዎ እዚ እንታይ እዩ እቲ ሰሜንት እዩ እቲ ኦል ፐርፐዝ አሎ ሰለስተ ዓይነት ማለት እዩ ፒቪሲ ኤቢኤስ አሎ ሲፒቪሲ ሎ ማለት እዩ ሕጂ ይፈላለዩ ኣብ ከምዚ ክንገዝእ ከለና ካ ይፈላለዩ ማለት እዩ ሕጂ እዚ ኦል ፐርፐዝ እንድሕር ኮይኑ ኣብቲ ብላክ ፓይፕ አሎ ፀሊም ዘለዎ ወይ ከዓ ፃዕዳ እንድሕር ኮይኑ እቲ ፓይፕ ናትና እቲ ሰመንት እቲ ግሉ ናቱ ካ ይፈላለዩ ማለት እዩ ክንገዝእ ከለና ኣብዚ ካ እቲ ኦል ፐርፐዝ አሎ ፎር ፒቪሲ CPVC and ABS ዝብላሉ ማለት እዩ ማልቲ ዩዝ ሰመንት እዚኣ ናታ ፕራይመር ማለት እዩ እዚኣ ፕራይመር ፒንክ ክስታይ ዘለዎ ፕራይመር ናቱ ማለት እዩ እዚ ካልቀ ከምኡ ማለት እዩ ስለዚ ክንገዝእ ከለና ኣብ ዝተፈላለዩ ዓይነት እዚ ፕራይመር እዚ ምንታይ CPVC ወይ ከዓ PVC ክጥቀመሉ ንኽእል ማለት እዩ ሕጂ ትፍልልያት ኣበይ እቲ ፀሊም እንድሕር ኮይኑ ሞስትሊ ፕራይመር ኣይንጥቀምና ኣብኡ ከለና ራይዶ ወይ ኮኔክት ክንጥቀም ንኽእል እዚ ናቱ ሰመንቲ ማለት እዩ ኣብዚ ከምዚ ንሪኦ ዘለና ፍልልያት እንታይ እዩ ናይ ፕላሚን ማለት እዩ እቲ ሞስትሊ ክንፈልጦ ንግባእናስ እንታይ እዩ እዚ ንሪኦ ዘለና ሕጂ
9 ዲግሪ ኤልቦ ይባሃል ኤልቦ ማለት ከዛ ኢድና እዚኣ ማለት እዩ ኢድና ከም ዝንሕሪላስ 9 ዲግሪ ኮይና ማለት እዩ እዚ ናቱ ሕጂ 3 ኢንች ፓይፕ ካን ኮኔክት ንምግባር ይጠቅመና ማለት እዩ በዚ ካ እንታይ ኣለዋ ሬዲሰር ኣለዋ ናይ ኢንችን ፈርቃንካ ኣለዋ በዚ ማለት እዩ ኢንችን ፈርቃንካ የሆነ ፓይፕ እንድሕር ኮኔክት ክንገብር ደሊና በቲ ጎንናቱ ኣብ the same elbow ክልተ ክንጥቀመሉ ንኽእል ኢና ማለት እዩ በዚ ዝመፅእ ላይን ኣሎ ካብዚ ዝመፅእ ላይን ከ ናብዚ ጆይን ዝገብር ኣሎ ማለት እዩ እዚኣ እንታይ ትበሃል 90 degree elbow with reducer inch and a half ማለት እዩ inch and a half ዘለዋ ማለት እዩ እዚኣ ከ እንድሕሪና እያ እዚኣ ከምታይ ንበላ ቲዶ ንበላ መስቀላዊ ዝኾነት ክስታይ እዚኣ ኻና ፎርዌይ ዘለዋ ማለት እዩ ሶ ዓረ በዚ እቲ ሜን ላይን በዚ ኮኔክት ክንገብሮ ንኽእል ኢና ካልኻ በዚ ረዲስ ትገብር ላይን ኣሎ እዚ 3 ኢንች በዚኻ 2 ኢንች ኣሎ ማለት እዩ ኤኒ ኣዲሽናል ፓይፕ 2 ኢንች እንድሕር ኢና ኮይኑ ኣብቲ ሓደ ዘ ሜን ላይን ኣብኡ ኮኔክት ክንገብር በዚ 2 ኢንች ኣሎ በዚኻ 3 ኢንች ማለት እዩ ኣብዚ ከምዚ ንሪኦ ዘለና ፍልልያቱ እዚ ከርብ እዚ ኣብዚ እንድሕር ገምጢልናዮ እዚኣ ልክዕ እቲኣ ራይድ ወይ ክትከውን ዝግባኣ ማለት እዩ ማይ በዚ መፅኡ ናብዚ ፍላሽ ክገብር ከሎ ከርብ ስለ ዝኸውን 9 ዲግሪ ትበሎ ማለት እዩ እንድሕር ከምዚ ኣንፃር ገምጢልናዮ ግን እቲ ማይ በዚ መፅኡ ንናበይ ፍላሽ ክገብር ንላዕሊ ፍላሽ ክገብር እዩ ማለት እዩ ስለዚ እቲ ክቐልጥፎ ዝግብኦ ይዱንጊ ማለት እዩ ብላዕሊ ዝመፅእ እንድሕር ኣሎ ሽዑ በዚ ከዓ ክልተ ኣንፃር ይኸውን እሞ እቲ ማይ ናብ ባክኣፕ ክገብረና ክእል እዩ ስለዚ እቲ ፍሎው ናይቲ ማይ ልክዕ ከምዚ ንሪኦ ዘለና 9 ዲግሪ ይኸውን ኣሎ ከምዚ እንድሕር ኮይኑ ማለት እዩ ስለዚ ትቑኑዕ መንገዲ ከምዚ ጌርና ኮኔክት ክንገብሮ ኣለና እዚ ከርብ እዚ ልክዕ ከም ዝረኣየና ዘሎ 9 ዲግሪ ይኸውን ኣሎ ማለት እዩ ሽዑ እቲ ማይ ናብ በዚ ዝመፅእ ፍላሽ ገይሩ ንታሕቲ ሃሪሙ ስትሬት ይኸደልና ማለት እዩ ስለዚ ከምዚ ደይኮነ እዚኣ ከምዚ ክትከውን ኣለዋ ማለት እዩ ካልእ እዚ በብሳይዝ እዩ ግን ኣብ ኩላ ዓይነት ነናቱ ሳይዝ ኣለዎ ማለት እዩ ደሰይም ተኣንግል ግን ኣፀዋውቑ ደሰይም እዩ ማለት እዩ እቲኣ ናይ 3 ኢንች ክንሪኣ ፀኒሕና እዚኣ ከዓ ናይ 2 ኢንች ምስ ኢንች ኤን ሃፍ ወይ ከዓ 1 ኢንችን ፈርቓን ሬዲሰር ዘለዋ ካፕሊን እያ ማለት እዩ ሕጂ ቲ ንብሎ ከዓ ንምንታይ እዩ ልክዕ እቲ ናቱ ስታይሲ ቲ እዩ ማለት እዩ ጥራይ እዚኣ ከምዚ ዝበልና ኣብታ ናይ ዓባይ ክንሪኣ ፀናሕና እዛ ከርብ እዚኣ ንላዕሊ ከምዚ ክትጥምት ኣለዋ ምክንያቱ እቲ ማይ ንከምዚ ክሃርብ ከሎ 9 ዲግሪ ሃሪሙ ስትሬት ስለ ዝኸይድ ማለት እዩ እዚ ከዓ እቲ ስትሬት መፀና በዚ ከዓ ብታሕቲ ኮኔክት ንገብረሉ ማለት እዩ ካልእ ከምኡ ከሎ ሶ ኣፀዋውዓ ናይ ፕላሚንግ ዝበዝሕ ብፆታዊ ፀዋውዓ ኢና ንፅውዖ ወዲ ወይ ጓል ወይ ከዓ ሜል ኦር ፊሜል ኢና ንፅውዖ እቲ ምክንያት እንታይ እቲ ሓደ ክቕበል ከሎ እቲ ሓደ ከዓ ይህብ ማለት እዩ ሶ እዚ ልክዕ ክልተ ጫፍ ንሪአና ኣለና እዚ እቲ ፊሜል ፓርት ክኸውን ከሎ እዚ ከዓ እቲ ሜል ፓርት እዩ ማለት እዩ ክልቲአን ሓደ ዓይነት ንሪኦም ኣብዚ ሜል ኤን ፊሜል ንብሎ ማለት ነዚ እትፀዋውዑ ማለት እዩ ንምፍላይ ከዓ ይጠቕመና ሶ ሪኦማ እቲ ሓደ ተቐባሊ እቲ ሓደ ዋሃቢ ክኸውን ከሎ ሜል ኤን ፊሜል ንብሎ ብከምኡ ኢና ንፅውዖ ናይ ፕላሚን ኣፀዋውዓ ሕጂ ዝኾነ ነገር እንድሕር ደሊኻ ኣየናይ ደሊኻ ይብልኻ ማለት እዩ ስለዚ ሜል ኤን ፊሜል እቲ ፍልልያቱ እቲ ሓደ ይቕበል እቲ ሓደ ከዓ ይህብ ማለት እዩ እሱ ሎ እዚ ከዓ እቲ ሜል ክልቲኡ ሜል እዩ ማለት እዩ ብክልቲኡ ሳይድ ተቐባሊ ስለ ዝኾነ ማለት እዩ ብክልቲኡ ሳይድ ፊሜል እዩ ማለት እዩ ተቐባሊ ስለ ዝኾነ ማለት እዩ ሶ እቲ ዘለና ፓይፕ ሽዑ ክመፅእ ከሎ ከዓ እቲ ፓይፕ ከዓ ከም ሜል ይኸውን ኣሎ ኣብኡ ኮኔክት ጌርና ከዓ እቲ ዘድልየና ከርቭ ክንጠውዮ ንኽእል ማለት እዩ ስለዚ ሞስትሊ ፕላሚን ማለት እቲ አንግልስ እቲ ከርቭስ ዘድልየና ንዓና ኣየናይ እዩ እንታይ ኣስማት ምፍላጥ እቲ ዝበለፀ እዩ ማለት እዩ ሶ ካልእ እዚ ከዓ እዚአን ክልቲአን ሓደ ዓይነት እየን እዚአን ክልቲአን ሓደ ዓይነት እየን
ሳይዘን ትራይ ይፈላል ማለት እዚያ 3 ኢንች እዚያ 2 ኢንች አጸዋዋ አንጋ ልክ ክንድሪየ እንደለና ዋይ ተባሂሉ ይጽዋዕ ማለት እንትናቱ ዋይ ስለዝኾነ ሌየር ዋይ ማለት ሶ በዚህ መጸናም ኣብ ሓደ ኮኔክት ንገሩ እቲ ናይ ዛ እቲ ማይ ፍሎው ናፍቲ ዝኸደሉ ላይ ሜክ ሹር እዚ ናፍቲ ማይ ዝኸደሉ ፍሎው ናትና ንኸምዚ እንደራሊ እዚኣ ንኸምዚ ትኸውን እቲ ፍሎው ናትና ናብዚ እንደራሊኻ እዚኣ ከምዚ ትኸውን ምክንያቱ በዚ ዝመፅን ማይ ክልቲኡ ተዳፋፊኡ ክኸይድ እንድሕር ኮይኑ ናፍቲ ማይ ፍሎው ዘለዎ ኢና ኮኔክት ንገብሮ ማለት እዩ ሶ እዚኣ ኮኔክሽን እዚኣ ኸ ዋይ ትበሃል ንኸምዚ ክትከውን ትኽእለ ንጎኒ ክትከውን ትኽእለ በቲ ዘለናዮ ጥራይ ወይ ኮኔክት ክንገብር ከለና እቲ ፍሎው ናይቲ ማይ ንናበይ ዝኸይድ ዘሎ ዳስ እቲ ኣሰራርሓ ቅርፂ ናይቲ ክስታይካ ብኸምኡ ይኸይድ ማለት እዩ ሽዑ ብክልቲኡ ዝመፅእ ማይ ኣይዳፋፋእኒ እንድሕር ኣንፃር ኮይኑ ክዳፋፋዩ እንድሕር ራይት ወይ ኮይኑ ግን በዚ ዝመፅን ክልቲኡ ኣት ዘ ሴም ታይም ፕሬሸር ገይሩ ክኸይድ ይኽእል እዩ ማለት እዩ እዚኣ ዋይ ትበሃል ማለት እዩ እዚኣ ከምቲ ገበልኩም ኣብታ ቀዳመይቲ እዚኣ ቲ ኻ ከም ኮኔክሽን ክንጥቀመሉ ንኽእል በዚ ዝመፀና ምስቲ ሜን እንድሕር እዚ ኮኔክት ጌርናዮ እዚ ኻ ሬዲሰር ማለት ሕጂ ናብ ካልእ ንክንዝርግሖ ይሕግዘና ማለት እዩ ኣብዚ ፓይፕ እቲና እዚ ከርቭ እንዳገበርና በቲ ዝጥዕመና መንገዲ ክንቀያይሮ ንኽእል ማለት እዩ ስለዚ እቲ ዘድልየና ኩሉ ግዜ እቲ አንግል ናትና ማለት እዩ ካልእ እዚኣ ከዓ ማለት እዩ ኣብ ዝበዝሕ ግዜ እንድሕር ናይ ሲንክ ናይ ክሽነ ይኹን ወይ ከዓ ናይ ላባንዲኖ ናይ ኢድና ንሕፀበሉ ሲንክ እንድሕሪና ኩሉ ግዜ እንታይ ኣለዎ ከምዚ ከርቭ ኣለዎ which is J trap ይበሃል ማለት እዩ እዚ እንድሕር እቲ ሜይን ላይን ኮይኑ እዚ ብመንደቕ ዝመፅእ ድዩ ወይ ናብ መንደቕ ዝወርድ ካልእ ኸ በዚ ዝመፅእ እንድሕር ድዩ ኮይኑ ንሓንሳብ እንታይ ንሓስብ ኢና ከምዚ እንድሕር ተጠው ኢላ ሓቁኒ እቲ ተጠው ኢለሎስ ማይ ከመይ ገይሩ ክኸይድ ንብሎ ማለት እዩ ኦኬ እዚኣ ሪና ያለና ሕጂ እዚ እንድሕር ናፍቲ ሜይን ላይን ዝኸይድ ኮይኑ እቲ ሲንክ ናትና ንሕፀበሉ ካ በዚ እንድሕር ኣሎ ኮይኑ እቲ ማይ ናብዚ ይመፅእ እሞ ከምዚ ኢሉ ካ በዚ ይኸይድ ማለት እዩ ስለዚ ኣብ ሲንክ ክንሪኦ ከለና ጄይ ትራፕ ይበሃል ኣብ ናይ ባስካ ስታንድ ሻወር እንድሕር ኮይንካ ወይ ናይ ቶይለትና ሲት እንድሕር ኮይንካ እንታይ ንብሎ ኤስ ትራፕ ይበሃል ማለት እዩ ኤስ ስለዝኾነ ማለት እዩ ሕጂ ንምንታይ ኢና ነዚ ንጥቀመሉ ንምንታይ ዝጠቅም እንድሕር ኢልና ድማ ንምንታይ ይጠቕመና መሲልኩም ማይ በዚ ፍላሽ ምስ ገበርናዮ ትኺሉ መፂኡ ናብቲ ድሬን ይኸይድ ማለት እዩ እዚ ስትሬት እንድሕር ኮይኑ እቲ ማይ ናብዚ ክኸይድ እዩ ሽዑ በቲ ካልእ ላይን ዘሎ ዝመፅእ ዘሎ ማይ እንድሕር ኮይኑ ከዓ ማይ ብኡ ፍላሽ ምስ ተገብረ እቲ ንፋስ ዝፈጥሮ ፕሬሸር ናይቲ ማይ ንናብዚ ክምለስ እዩ ናብዚ እንድሕር ተመሊሱ ሽዑ ንላዕሊ ይወፅእ እሞ እቲ ጨና ኣብቲ ገዛ ይተርፍ ማለት እዩ ስለዚ እቲ ምክንያት ከምዚ ኤስ ወይ ከዓ ጄይ ትራፕ ኣብ ፕላሚን ዝጥቀም ንምንታይ እዩ ኣብዚ ማይ ፍላሽ ምስ ገበርናዮ ኣብ ንጥቀመሉ ግዜ እቲ ናይቲ ማይ ፕሬሸር ብዙሕ ስለ ዘሎ ሱቕ ኢሉ ፍሎው ዝገብር ማይና ምስ ሓፀናየ ግን እቲ ዝተረፈ ማይ ፕሬሸር ስለ ዘይብሉ ኣበይ ይተርፍ ኣብዚ ይተርፍ ማለት እዩ ኣብዚ ኤስ ንብሎ ዘለና ወይ ጄይ ንብሎ ዘለና ኣብኡ ይተርፍ እሞ ብድሕሪኡ በዚ ብድሕሪት ዝመፅእ ማይ ኣብዚ ኦልሬዲ ኮፍ ዝበለ ማይ ስለ ዘሎ ነቲ ንፋስ ዝመፅእ በዚ ኣብኡ ጠጠው የብሎ ስለዚ ናብዚ ዝመፅእ ጨና ኣይህልወናን ማለት እዩ ስለዚ እቲ ኤስ ወይ ከዓ ጄይ ትራፕ ዝበሃል ነቲ ማይ ተሓፂብና ዲና ወይ ሓፂብና ምስ ወዳእና ኣብኡ ጠጠው ብል እሞ ብድሕሪት ዘሎ ካብ ናይ ካልእ ድሬን ፍላሽ ዝግበር ማይ ከዓ ኣብዚ ስለ ዘሎ እቲ ንፋስ ምስ መፀ ኣብዚ ምስ በፅሐ እቲ ማይ ኦልሬዲ ብሎክ ክገብሮ ንላዕሊ ዝምለስ የለን ስለዚ እቲ ጥቕሚ ናይቲ ጄይ ወይ ኤስ ትራፕ ንብሎ ንኸምኡ ይጠቕመና ማለት እዩ እዚ ኣብ ምንታይ ኢና ንጥቀመሉ ኣብ ናይ ሲንክና ኣብ ናይ ክሽነ ክኸውን ይኽእል እዩ ኣብ ናይ ቫኒሊ ናይ ኢድና ንሕፀበሉ ክኸውን ይኽእል እዩ ወይ ከዓ ኣብ ስታንድ ሻወር እንድሕር ኮይኑ ስታንድ ሻወር ወይ እውን
أب شاورنا تاب نحر كوينو ألو مالتي أب تويلت كن تويلت بعلو تويلت سلازلو أب تويلت استرابين تكملين أب درين مالتي تا لك أرسنا يتا تويلت أب تحت النحرينا استراب علاتا حجي فلاش كنقول خلنا تماي يخيدمو تزترف مايكن كل جزء ماي نريقه أب تويلتنا نو يتاونا مالتي سلازي فلاش مسجورنا كل جزء أب تويلت كوفس بالمايانا معناته إذا إسكلتنا يتا تويلت نعو نتي زترف ماي أو يحزومو بخال درين فلاش زجبر أي وزنين العلي أو كوفس لزوله نخوم يتاونا مالتي سو هذا تريك نايتي جاي تراب السيو مالتي هذا جزء ينتهي قاتي منيرو أي فلت النيرة أنا الوعي مالتي أبناك الشنة السينك كلاك كوين النيرة تعبي سنيرو مالتي هجم سر أخوه تا جاي تراب نولاد لنا جاي كرت زلوا مسر أخوه سبا زدا تواين دي دلنا كما يجرو كمو خون تاسواي تما كين نيزل دلنا ناتي فلسفنا جره نتاستاي عليه مالتي نتا جاي نمرت عليه نا عليه ستريت لاين جيرو مالتي ناتي حساب نمرت ماي قطي فخ خدلي بوغيرو زي الجمت نيرني مالتي التريزن كن السو يكون جناح ملس جنبيرو مالتي شعو دحار مسفلت كوغن اتا قدامي تجيغاز نبرت سلامنتاي كوم خم زخنه اتا مخنيات تردياتني نخوم تتكم مالتي سلازي ازي قال كافتي جوينت ويكا تي مراخبيتات ناي فلامين السي مالتي زي انري على لنريكم هالك ازيها كمو ناي 45 ديجري دلوا مالتي 45 ديجري ኤልቦ ነው ለህጂ ዝኾነ ነገር ኮኔክሽን ጆይንት ዘሎ ናይ ኤልቦ ማለት እዩ እጂ ተአንግላት ግን ይፈላለዩ 22 አሎ 22.5 ኣሎ 45 ኣሎ 9 ዲግሪ ኣሎ ሶ ኮምና ገበርና እቲ አንግል ከርብ ክንገብሮ ዘለና እንዳጠወና አፍት ዘድልና ቦታ ብኾሙ ኮኔክት ክንገብር ንኽእል ማለት እዩ ምናልባት እንድሕር ፕላስቲክን ሓፂንን ፒቪሲን ሓፂንን ኮኔክት ንገብር ኣለና አሁን ኸ እዚ ኸ ልክዕ ከም ዝትሪእዎ ዘለኹም ناتو مسر زلو ازي سايز ازي 4 بس سايز دلوها كاب 4 ناب 3 ريديسر مالتي ريديسر بالجي ريديسر جي كابلين كوينس ريديسر مالتي بزي 4 زلو سايز بس خا 3 زلو سايز مالتي اجي كونكت خنقبر كلنا دغني ولا بي في سي دي ولا كلتا ميتال كنتا كابلين دولكم نيشتيا يكون زنوركو ناي بي في سي مراخبيت مالتي زي هالك افتات لنا وتا كلتا ميتال كخون خيلي ويكا ميتال بي في سي كخون خيلي كونكت مغوري ازي مسر لوناتو كاب 4 ناب 3 ريديسر كاب حجي كاب 3 ماتيش ناب 4 اكسباند زغبر تحت زبل 4 نحر كوينو باتي العالي زمن سدلو 3 نحر كوينو ازي كاب 3 ناب 4 ريديس دغبرنا سايز دلو كابليني مالتي سلازي ابلامين مفلات دلينا نحر عندي كوينو تقدامنت كنفوتو دلنا اسمات نايتي انجلس زتقومو نحر فريقنايو اتليست هينت خلونا غيلي تريزنبل دخونه مخنيات كحجزنا يخيل زبر حساب علني ازي منالبات بناتي افلوتي قال اسفح زبر افلوتو دلوكم كتلو تخلو بيزك انفورميشن تدليكن حجاز خوني زبر امنات علني سلازي ازي كابلين ناي بي في سي at the same time ناي مايك نتكم كلنا ناي كوبرالو ويكا ازي كومو كيحن بلون بي في سي لو صعدا بي في سي خالو مالتي اتي انجل نتكملو the same كنزي مالتي 9 ديجري لو 45 ديجري لو ويكا ريديسر زبحالو ويكا كابلين زبحالو ويكا تي زبحالو مالتي كل غزي هجي اتي تي ابزن منتاي تقمنا نحلنا تي چنفرات ندحر بحنت لاين تمص زلا ماي ناب 3 لاين كزرغحان لحدلي تاتي تبل نعات تقيمنا ناب 3 منقدي كنت كملنا نخيل مالتي سو تسمعتي اذا قد سنه بدحريخا ات بيزك انفورميشن اندحيزنا ولا انتاي سمعتو نحفليتنا ات مخنيات يردعنا مالتي سلازي نلومي بحصر زبله نزيا ጉዳይ ወርቅርማ ምስተረጋገጸ ፖስት ከገበልኩኝ ተጣው ስለዘበሉኒ
أكن نخسائي زي أبوست الجبرة الله سلازي نلومي زي مثل نخلو التجبروا متبع زي ده مسجن كمو ناك على سبك بعصح قال كريو نعرف سايكم كها لايك بمجبر نفتنا مراخب بزحان زخنا سب ويكفرتو تدري وخا شير بمجبر حدثنا نحكمكم على يوتيوب channel كا سبسكرايب بمجبر نزي يوتيوب معبا يحق زي سلازي كواهم زدليو التي هنازير إتاهم حسابات النهراني كقرب تدليو مدبات النهراني من قد سرحي كم تنا كل جزء خبر لكم نلومي أزخ أخلنا بكت صالح سام